ምዕራፍ 5። ብዛዕባ እቲ ሓለቓ ንቐሺ ዮሃንስ ዝሰደደሉ ኣቕሑ ይገልጽ። ብድሕርዚ ንሳቶም ንቐሺ ዮሃንስ ዝለኣኹ ህያባት እንተ ተዳለዉ እኳ፣ ከምቲ ንጉስ ብዶራተ ጋልቫን ገይሩ ዝለኣኾ ኣይመስሉን ነበሩ። ምኽንያቱ ኩሎም ብሰንኪ ሎፖ ሰኣረዝ ኣብ ዝኣተወ ከይተባህለ ኣብ ኮኪም ተበታቲኖም ተሪፎም ነበሩ። ስለዚ እቶም ሒዝናዮም ዝመጻእና ኣቕሑ ኣብታ ኣብ ጥቓ መተሓላለፊ ዳራ፣ ማውዝ ኦፍ ስትሬትስ፣ ዝተሸርበት ቅዱስ ኣንጦንዮስ እትበሃል መርከብ ኣጥፊእናዮም እናበልና ነመኻኒ ነበርና። ናብ ቀሺ ዮሃንስ ዝወሰድናዮም ኣቕሑ ብወርቂ ዝተሰርሑ ሴፋት፣ ብፍላይ ክቡር መኽድታት፣ መትሓዚ ኢድ ዝነበሮም፣ መከላኸሊ ርእሲ፣ ናብ ዝደለኻዮ ሸነኽ ክትጠዊ ዝጠቅም መሳርሒ ዝነበሮም ክልተ መሽነራት፣ ኣርባዕተ ምስ ዓንቀር ወይ ሻምብቆ ጠበንጃ ክተሓሓዙ ወይ ኣምሊቕካ ክተውጽኦም እትኽእል ነገራት፣ ገለ ቦምባታት፣ ነታጒ ዝመልኦ ክልተ በራሚል፣ ከምኡውን ካርታታት ዓለምን ኦርጋንን ነበሩ። እዞም ኩሎም ነገራት ሒዝና ካብታ መርከብ ምስ ወጻና፣ ምስ ባሕሪ ነጋሲ ንምርኻብ ናብ ሕርጊጎ ኸድና። ካብታ ከተማ 220 ሜትሮ ርሕቕ ኢልና ኣብ ትሕቲ ሓደ ዓቢ ጎቦ ክነዕርፍ ከድና። ናብኡ ብቕልጡፍ ሓንቲ ላም፣ መግብን ሜስን ሰደዱልና። ኣብኡ ድማ ጸናሕና። ምኽንያት መጸበይና እንውጥሖም ኣፍራስን ዝጸዓና ኣግማልን ክሰዱልና ስለ ዝነበሮም እዩ። ሽዑ ዓርቢ መዓልቲ ዝነበረ፣ ቀዳም ብኦሪት፣ ሰንበት ከኣ ብወንጌል ስለ ዘኽብሩ፣ ኣብቲ ዝነበርናዮ ንኽልተ መዓልቲ ጸናሕና። በቲ ግዜ እቲ ኣፈ ንጉስ ማቴዎስ ምስ ዶን ረዲርጎ ይኹን ምሳና ብዝገበሮ ስምምዕ፣ ባሕሪ ነጋሲ ዓቢ ጎይታ ብምዃኑ፣ ንሕና ምስኡ ብሓንሳእ ክንጓዓዝ ኣይግብኣናን ነይሩ። ኣብ ክንድኡ፣ ካብ ናይ ባሕሪ ነጋሲ ዝበልጽ መሳርሒታት ክንረኽበሉ ናብ እንኽእል ደብረ ቢዘን ምእንቲ ክንከይድ ክንውስን ግድን ነበረ። በዚ ኸኣ ዶን ረዲርጎ ንባሕሪ ነጋሲ ንሕና ምስኡ ከም ዘይንኸይድ፣ እንታይ ደኣ ንደብረ ቢዘን ከም እንምርሽ ዝገልጽ መልእኽቲ ሰደደሉ። ባሕሪ ነጋሲ ብዛዕባ እዚ ቅር ከይበሎ ሓዲጉና ኸደ። ዘድልየና መሳርሒታትን ካልኦት ጠለባትን ብትእዛዙ ዝፍቀድ ስለ ዝነበረ ግን፣ ንዓና ጥራይ ሸሞንተ ኣፍራስን 30 ጽዕነት ኣግማልን ሃቡና። እንተኾነ ጓሂ ተሰማዓና። ልክዕ እዩ፣ ፍቓድ ማቴዎስ ምእንቲ ክንምልእ ንባሕሪ ነጋሲ ብምግዳፍና ጌጋ ከም ዝገበርና ይስቆረና እዩ። ምዕራፍ 6። ነተን መራኽብ ሒዝና ካብቲ ወደብ ናብቲ በዓል ከነኽብር ዝነቐልናሉ መዓልትን ብዛዕባ ናባና ዝመጸ ሓደ ክቡር ሰብኣይን ይገልጽ። ሶኒ 13 ሚያዝያ ካብቲ ጥቓ ሕርጊጎ ዝርከብ ጎልጎል ነቐልና። በታ ዝነቐልናላ መዓልቲ እቲኣ መርከብ ኣርሒቓ ድሕሪ ምኻዳ፣ እቲ ባሕሪ ክውል ስለ ዝበለ ክረኣየና ኣይከኣለን። እቲ ሓለቓ እውን ኣበይ ሃገር ከም ዝበጻሕና ዝገልጽ ወረ ክሳዕ ዝሰምዕ ኣብኡ ጸንሐ። ካብቲ ዝነቐልናሉ ካብ 2 ኪሎ ሜተርን ፈረቓን ንላዕሊ ኣይከድናን። ብድሕሪ እዚ ኣብ ሓደ ካብ ዕቋር ማይ ሓሊፉ ካልእ ዘይነበሮ ዝነቐጸ መገዲ ውሕጅ ኣዕረፍና። እቲ ዝነበርናዮ ሃገር ብሰንኪ ዋሕዲ ማይ ብርቱዕ ድርቂ ኣጥቂዕዎ ስለ ዝነበረ፣ ዳርጋ ፍርቂ መዓልቲ ቢሉ ክኸውን ከሎ ክነዕርፍ ተገደድና። ካብኡ ኣርሒቕና እንተኸድና ማይ ክንረክብ ከም ዘይንኽእል ርዱእ ክኸውን ከሎ፣ ብሓደ ወገን ድማ ካብ መጠን ንላዕሊ ሃሩር ስለ ዝነበረ እዩ። ኣብታ ሃገር ዝርከቡ ኹሎም ዓበይቲ ጎዳጉድ ይኹን ጅርባታት ማይ መላእናዮም። ኣብቲ ዝነቐጸ ወሓዚ ምድሪ በብዓይነቶም ኣግራብ፣ ንኣብነት ጀብጅብን ካልእ ፍረታት ክህቡ ወይ ከብቁሉ ዘይክእሉ ይርከቡ። ኣብቲ ዝነቐጸ ዋሕዚ ምድሪ ኮፍ ኢልና ኸለና፣ ሓደ ክቡር ፍረ መስቀል ዝተባህለ ሰብኣይ፣ ብቋንቋና ትርጉሙ ጊላ ወይ ኣገልጋሊ መስቀል፣ ናባና መጸ። መልክዑ ጸሊም እኳ እንተኾነ፣ ብኣረኣእይኡ ክቡር ሰብ ይመስል። ንባሕሪ ነጋሲ ዘምኡ ከም ዝኾነ ኸኣ ነገረና። ኣብ ጥቓና ቅድሚ ምብጽሑ፣ ካብቲ ተወጢሕዎ ዝነበረ ፈረስ ወረደ። ብባህሎም፣ ካብ ዝተወጣሕካዮ ምውራድ ናይ ትሕትናን ኣኽብሮትን ምልክት እዩ። ኣፈ ንጉስ ማቴዎስ ምምጽኡ ምስ ሰምዐ፣ ሰራቒ እዩ ኢሉ ብምሕሳብ፣ ኩላትና መሳርያና ሒዝና ክንዓጥቕ ኣዘዘሞ፣ ብቕጽበት መከላኸሊ ርእሲ፣ ሄልመት፣ ወደየ። ንሕና ዋዕዋዕታ ክነቋርጽ፣ ንሱ ኸኣ ናባና ክመጽእ ሓተተ። ዋላ እኳ ከም ምሁር ትሑት፣ ብትውልዱ ኸኣ ካብ ደቂ ዓበይቲ ኮይኑ እንተተራእየ፣ ማቴዎስ ግን ተጠራጠረ። እቲ ክቡር ሰብኣይ ተወጢሕዎም ዝመጸ ጽቡቓት፣ ሓንቲ በቕልን ሓደ ፈረስን ክኾኑ ከለዉ፣ ኣብ ርእሲኡ ኸኣ ኣርባዕተ እግረኛታት ኣኸቲሉ ነበረ። ምዕራፍ 7። ማቴዎስ ካብቲ እንምርሸሉ ዝነበርና መገዲ ኣላጊስና፣ ብመንጎ ጎቦ ዝርከብ ዝነጸፈ መገዲ ውሕጅ ክንከይድ ከም ዝመርሓና ይገልጽ። ካብቲ መዕረፊ ቦታ ምስቶም ኣብኡ ዝነበሩ ካልኦት ሰባት ብሓንሳእ ነቐልና። እዚ ክቡር ሰብኣይ ኣብ በቕሊ ተወጢሑ እንከሎ፣ ነቲ ፈረሱ እናኾብኮበ ንዶን ረድሪጎ ምስቲ ተኸተለኒ ዝበሎ ኣስተርጓሚ ብሓንሳእ ኣርከቦሞ፣ ክልቲኦም ንእግረ መገዶም ኣርሒቖም እናኸዱ የዋግዑን ይመያየጡን ነበሩ። ብኣዘራርብኡ፣ ኣወጋግዕኡ፣ ኣጠያይቕኡ፣ ኣመላልስኡ ኣዝዩ ፈላጥ፣ ትሑትን ኣኽባሪ ሰብን ዝመስል ስለ ዝነበረ፣ ሰራቒ ኢሉ ንኽኣምን እምብዛ ኣሸገሮ። ንሕና በቲ ገፊሕን ዕሩይን መገዲ ምስቶም ቅድም ምሳና ዘዕረፉ ክንከይድ ከለና፣ እቲ ቀቅድሜና ዝኸይድ ዝነበረ ማቴዎስ፣ ካብዚ ዝጠቐስናዮ መገዲ ኣልግስ ኣቢሉ፣ ነተን ኣግማል ብሸነኹ ከም ዝኹብኩበን እናገበረ፣ ናብቲ ጫካን መገዲ እግሪ ዘይነበሮን ዓቐበት መርሓና። ንሱ ካብ ኩልና ንላዕሊ ብዛዕባ እቲ ቦታ ስለ ዝፈልጥ፣ ንሕና ኸኣ እግሪ እግሩ እናተኸተልና ክንስዕቦ ነገረና። ይኹን እምበር፣ ፍረ መስቀል ቅኑዕ መገዲ ከም ዘይሓዝና ክገልጽ ከሎ፣ በቲ ካልእ ኸኣ ማቴዎስ እንታይ ሓሲቡ በቲ መገዲ ክመርሓና ከም ዝደለየ ክፈልጥ ከም ዘይከኣለ ገለጸ። ስለዚ፣ በቲ ኩርኳሕ መገዲ ክመርሓና ከሎ፣ ዝተማላእናዮም ኣቑሑ ብቐሊሉ ከይስበሩና ስለ ዝፈራሕና፣ ኩላትና ኣባጨናሉ። ካልእስ ይትረፍ፣ በቲ ኣሰር ተዃሉ እዩ ዝመርሓና ዝነበረ። ማቴዎስ ከም ዘባጨናሉ ምስ ሰምዐ፣ በቲ ጎቦ ጥውይ ኢሉ ናብቲ መገዲ ዝነበሮ ሸነኽ፣ ዳርጋ ካብቲ ዝነበርናሉ ካብ 10 ኪሎ ሜተር ንላዕሊ ርሕቕ ኢሉ ዝርከብ ዝነበረ መገዲ መርሓና። ኣብኡ ቅድሚ ምብጻሕና፣ ማቴዎስ ዳርጋ ንልዕሊ ሓደ ሰዓት ዝኸውን ስለ ዝዓወለ፣ ዝሞተ መሰለና። ቀልቡ ምስ መለሰ፣ ኣብ በቕሊ ኣወጢሕና፣ ምእንቲ ከይወድቕ ከኣ ክልተ ሰብኡት ብየማነ ጸጋሙ ደጊፎም ይምርሹ ነበሩ። ኩላትና ዓይኒ ዓይኑ እናረኣና ክንከይድ እንከለና፣ ፍረ መስቀል እውን ኣብቲ ኣርሒቕና ድሕሪ ምጉዓዝ ዝረኸብናዮ መገዲ ክሳዕ እንበጽሕ ምሳና ተጓዕዘ። ኣብኡ ምስ በጻሕና፣ ብዙሓት ሰባት ነተን ተሰሪዐን ዝኸዳ ዝነበራ ኣግማል እናኾብኮቡ ናብ ሕርጊጎ ገጾም ክኸዱ ተጓነፉና። ብጭፍራ ዝምርሹ ምኽንያት ከኣ ንእግረ መገዶም ከይዝረፉ ስለ ዝፈርሑ እዮም። ንሕናን ፍረ መስቀልን ኣብቲ ማይ ዝነበሮ ዓቐብ፣ ብሕልፊ ኸኣ ሰብ ኣግማል ወትሩ ዘዕርፉሉ ቦታ ደቀስና። ብድሕሪ እዚ ኵላትና ደቂስና ኸለና፣ ንሕናን ክልተ ሰብ ኣግማልን ግን ምሉእ ለይቲ ክንሕሉ ሓደርና። ንጽብሒቱ ካብቲ ዝጠቐስናዮ ቦታ ነቒልና፣ በቲ ዝነቐጸ ወሓዚ ኣቢልና ክንከይድ ከለና፣ በቲ ሓደ ወገን ከኣ ንሓድሕዶም ዝተኣሳሰሩ ተር ዝበሉ ጎቦታት፣ ብፍላይ ገሊኦም ዓበይቲ ኣግራብ ዘይነበሮም፣ ገሊኦም ከኣ ዕብይ ዝበሉ ተምርታት ከም ዝልዛል ፍረ ወይኒ ተኾሚሮም ዝበቖሉ፣ ብሕልፊ እቶም ሙራውያን ኣኽቢሮም ዝርእይዎም ነበሩ። እዞም ዝጠቐስናዮም ሰባት ብፍረ ተምሪ ገይሮም መጺጽ ኣቸቶ ክገብሩ፣ ከምኡ እውን ኣንቂጾም ኣብ ዕዳጋ ክሸጥዎ ይኽእሉ እዮም። እቲ ዝመረሽናሉ ንቑጽ ወሓዚ ይኹን መገዲ ብሰንኪ ነጎዳ ዝተጨደ መሬት ሓሓሊፍና ክንርኢ እኳ እንተኸኣልና፣ ከምቲ ዝነበርናዮ ክንምርሽ ከለና ግን ምሕላፍ ኣይከልኣናን። ነቲ ካብ መጠን ንላዕሊ ዝፈስስ ዝነበረ ወሓዚ ምስ ሓለፈ ምእንቲ ክንሳገሮ፣ ዳርጋ ን2 ሰዓት ዝኸውን ክንጽበ ግድን ኮነ። ብድሕሪ እዚ ጉዕዞ ቀጸለ። ካብ ብዝሒ ማይ ዝተላዕለ እቶም ወሓዝቲ ዓበይቲ ኮይኖም ይረኣዩ ነበሩ። ማያቱ ካብ ልዕሊ ጎቦታት ናብቲ ጎላጉል ጃሕጃሕ እናበለ ድሕሪ ምፍሳሱ፣ ናብ ኩሉ ወገናት ዝርግሕ እናበለ ኣብ መሬት ተጸንቂቑ ክተርፍ እምበር፣ ናብ ባሕሪ ውሒዙ ክፈስስ ኣይረአን። ንሕና እውን ኣብ ኢትዮጵያ ዝኾነ ፈለግ ቅድሚ ናብ ቀይሕ ባሕሪ ምፍሳሱ፣ ንእግረ መገዱ ጽንቅቕ ኢሉ ከም ዝተርፍ ኣይፈለጥናን ነይርና። ኣብቶም ጎቦታትን መተሓላለፊ ስንጭሮታትን በብዓይነቶም ብዙሓት እንስሳታት ከም ኣናብስ፣ ሓራምዝ፣ ኣናብር፣ ጩኽ ኣናብስ፣ ተዃሉ፣ መፋልስ፣ ሰስሓታት፣ ድብታት፣ ከምኡ እውን ካልኦት ኣብ ዓለም ዝርከቡ መጸውዒ ኣስማት ዘለዎም እንስሳታት ዘገዳም ዝርከቡ ክኾኑ ከለዉ፣ ብወገነይ ቅድሚ ሕጂ ገለ ሰባት ብዛዕባኦም ብብዝሒ ከም ዘለዉ ክዛረቡ ጥራይ ዘይሰማዕኩ፣ ዋላ እውን ዓይነቶም ርእየዮ ዘይፈልጥ ድብን ማንቲለን ክረክብ ከኣልኩ። ከምኡ እውን ኣስማተን እናጠቐስና ክንዝርዝረን እንኽእል፣ ገሊአን እንፈልጠን ገሊአን ዘይንፈልጠን ዓበይትን ንኣሽቱን ኣዕዋፍ መሮር ኣብኡ ይርከባ። ኣብዚ ዝጠቐስናዮ ቦታ ክልተ ኣዕዋፍ መሮር ቅድሚ ሕጂ ርእየ ብዛዕባአን ሰሚዐ ዘይፈልጥ ዝነበርኩ በቃቓን ኩኩን ጥራይ እየን። ኣብቶም ጎቦታትን ወሓይዝን ዝርከቡ ንኣሽቱ ኣትክልቲ ከም ሪሓንን ብርቱዕ ዝጨኑ ዕጸ ቀመም ዝኣመሰሉ እዮም። ምዕራፍ 8። ማቴዎስ ካብቲ እንኸዶ ዝነበርና መገዲ ኣላጊሱ ናብ ገዳም ደብረ ቢዘን ከም ዝመርሓና ይገልጽ። እነዕርፈሉ ሰዓት ምስ ኣኸለ፣ ማቴዎስ ካብቲ እንኸደሉ ዝነበርና ብርኽ ዝበለ መገዲ ኣላጊሱ ናብቲ ጫካ ዝመልኦ ስንጭሮ ጎቦታት እናመርሐ ናብ ደብረ ቢዘን ክወስደና ወሰነ። እዚ ክኸውን ከሎ፣ ፍረ መስቀል ሰባት ኣብ ሕቖኦም ኣቑሑ ተሰኪሞም ናብቲ ላዕሊ ገዳም ክወጹ ከም ዘይክእሉ፣ እቲ ዘላገስናሉ ብርኽ ዝበለ መገዲ ኸኣ ወትሩ ክርስትያንን ሙራውያንን ተር ኢሎም ዝመላለስሉ ደሓን ከም ዝኾነ፣ ብፍላይ ብስም ኣምላኽ ኮነ ብስም ቀሺ ዮሃንስ ኣገልግሎትና ንኽንፍጽም ክንምርሽ ከለና ሓደጋ ከም ዘይወርደና ብምግላጽ ተላበወና እሞ፣ ንሕና እውን ሓሳብን ድልየትን ማቴዎስ ተኸተልና። በዚ ዝተላዕለ ኣብቲ ዝደቀስናሉ ቦታ ብዛዕባ መገሻ እግርና ብምልዓል ናብቲ ዘላገስናሉ ብርኽ ዝበለ መገዲ ንመለስ ወይ ኣይንመለስ እናተበሃሃልና ብምክታዕ ኣብ መንጎና ባእሲ ተላዕለ። ነዚ ዝረኣየ ማቴዎስ ንዓይ ናብቲ ንሱ ክርእዮ ዝደሊ ኣገዳሲ ገዳም ደብረ ቢዘን ምእንቲ ክኸይድ ኢለ ክነግሮም በጃኻ ኢሉ ለመነኒ። እዚ ክኸውን ከሎ ንሽዱሽተ ወይ ንሸውዓተ መዓልታት ኣብኡ ክንጸንሕ እኳ እንተሓሰበ፣ ንዳሕራዩ ከም እንርእዮ ኣብኡ ንኹሉ ግዜ ምስ ጸንሐ ካብዛ ዓለም ብሞት ተፈልየ። ስለዚ ሸውዓተ መዓልቲ እንተ ኣሕሊፉ ዝነበሮ ኣቑሑ ኣሕሊፉ ክህበና ቃል ኣትዩልና ስለ ዝነበረ፣ ብድሕሪኡ በቲ ዝመጻእናዮ መገዲ ጉዕዞና ክንቅጽል ኣየሸገረናን። ኣነ ብዛዕባ እዚ ዘገድስ ጉዳይ ምስ ሓተትክዎም፣ ኩላቶም ባህ ክብሎ ምእንቲ ናብ ጎቦ ደብረ ቢዘን ከይዱ ክሳዕ ዝምለስ ኣብ ትሕቲኡ ዝርከብ ቁሸት ክጸንሑ ፍቓደኛታት ከም ዝኾኑ ገለጹ። ካብቲ ዘዕረፍናሉ ድሕሪ ምንቃልና፣ ዘይከም ቅድም ጉዕዞና በቲ ሓንሳእ ንላዕሊ ሓንሳእ ንታሕቲ እንወጸሉ ዝነበርና መገድን መተሓላለፍን፣ ከምኡውን ዓበይቲ ኣእዋም ዝነበሮም ብኣእጋርና እናመረሽና፣ እተን ኣባቕል ከኣ ከይተወጥሓ ቀቅድሜና እናኸዳ እንከለዋ፣ ወዮ ሓጢኣት ዝወረደን ዝመስላ ኣግማል ዓው ኢለን ስለ ዝገዓራ፣ ጉዕዞና ክንቅጽል ኣይከኣልናን። ስለዚ ብኹሉ ኩነታቱ ማቴዎስ ናብኡ ወሲዱ ክቐትሎም ክመስሎም ከሎ፣ ብሰንከይ ምዃኑ ብምግንዛብ ተጠውዮም ኩሎም ኣባጨውለይ። ዝግበር ስለ ዘይነበረ ግን ብስም ኣምላኽ ክንምህለል ጀመርና። ኣብቲ ዝነበርናሉ ጫካ መርገም ስለ ዝወረደና፣ ፍርቂ መዓልቲ ኣቢሉ ክኸውን ከሎ፣ ፈጺሞም ሰብ ዘይፈርሁ፣ ማእለያ ዘይብሎም እንስሳታት ተራእዩ። ይኹን እምበር፣ መገድና እናቐጸልና፣ ምስቶም ካብ ርሑቕ ቦታ መጺኦም ኣብ ግራውትን ኣብ መንጎ ጎቦታት ዝርከብ ኣኻውሕ ዝመልኦ መሬትን እናሓረሱ ዕፉን ዝዘርኡ ዝነበሩ ሃገረሰብ ጎፍ ንጎፍ ተራኸብና። እቶም ህዝቢ ጽቡቓት ከብትን ኣጣልን ነበረኦም። እቶም ዝረኸብናዮም ሰባት ድማ ጥርሖም ይረኣዩ ነበሩ። ሕብሪ ቆርበቶም ጸሊም ኮይኑ፣ ሰዓብቲ ክርስትና እዮም። እተን ምስኣቶም ዝነበራ ኣንስቲ ምሉእ ኣካላተን ክሽፍነን ዝኽእል ክዳውንቲ ኣይለበሳን። ቁሩብ ርሕቕ ኢልና ናብቲ ብእግርኻ ክትዛወሮ ዘይትኽእል ጫካ ገጽና ምስ ከድና፣ ጽዕነት ኣግማል ተራገፈ። ኣብኡ ከለና፣ ሽዱሽተ ወይ ሸውዓተ ዝኾኑ ካብ ገዳም ደብረ ቢዘን ዝመጹ ፈለስቲ ብኣጋጣሚ ረኸቡና። ካብኣቶም ኣርባዕተ ሽምግል ዝበሉ ክኾኑ ከለዉ፣ እቶም ሓደ ግን ዕድሚኦም ምሒር ስለ ዝደፍአ፣ ኩላቶም የኽብርዎምን ኢዶም ይሳለምዎምን ነበሩ። ማቴዎስ ንሶም ቀሺ ምዃኖም ስለ ዝነገረና፣ እናተመላለስና ኢዶም ክንሳለም ጀመርና። ደሓር ግን ዳዊት ዝብል መዓርግ ከም ዝነበሮም ፈለጥና። ትርጉሙ ኸኣ ሓላዊ ማለት እዩ። ብዘይክኦም ኣብቲ ገዳም ልዕሊኦም ኣባ ዝበሃሉ ክህልዉ ከለዉ፣ ትርጉሙ ኸኣ ኣቦ ማለት እዩ። እዞም ኣቦ ከም ኣመሓዳሪ እዮም ዝቑጸሩ። እቶም ፈለስቲ ብሰንኪ ምድፋእ ዕድመን ዕብራንን ከም ዕንጸይቲ ስለ ዝደረቑ፣ ልክዕ መንፈሳውያን መሲሎም ተራእዩና። ካብቲ ደብሪ ዝወረዱሉ ምኽንያት፣ ኣብቲ ጫካ ዝሓረስዎ ግራት ክዓጽዱን፣ ከምኡውን ካብቶም ኣብ ልዕሊ ጎቦ ይኹን ኣብቲ ጫካ ዝሓርሱ ሰባት ማእቶት ክእክቡን ነበረ። ክዳውንቶም ብጡጥ ዝተሰርሐ ብጫ ዝሕብሩ ክኸውን ከሎ፣ ጥራሕ እግሮም ድማ ይዛወሩ። ካብዚ ተላዒልና ክሳዕ እተን ኣግማል ዘዕርፋ መገድና ብእግሪ ቀጸልና። 1 ኪሎ ሜተር ዝኸውን ድሕሪ ምጉዓዝ፣ ምስ ኣቑሑትና ኣብ ትሕቲ እግሪ ኦም ክንበጽሕ ከለና፣ ማቴዎስ፣ ፍረ መስቀል፣ ገሊኦም ፈለስቲ፣ ብፍላይ እቶም ካብ ኩሎም ብዕድመ ዝደፍኡ፣ ኣብኡ ምሳና ነበሩ። ዝጠቐስናዮም ሽማግለ፣ ማቴዎስ ብወገኑ ቀሺ ኢሉ ዝጸውዖም፣ ሓንቲ ላም ሃቡና እሞ ሓሪድና ተደረርናያ። ኣብኡ መውጽኢ ስኢንና እናተጠራጠርና ምስ ደቀስና፣ እቲ ኣፈ ንጉስ ምዕራፍ 9። ቅዳሰ ከም ዘካየድና፣ ፍረ መስቀል ካባና ከም ዝተፈለየ፣ ከምኡውን ናብቲ ገዳም ምኻድናን ገለ ካባና ኣብኡ ከም ዝሓመሙን ይገልጽ። ንጽባሒቱ፣ እቲ ኣብ ወርሒ ጉንበት ዝኽበር በዓል ቅዱስ ሚካኤል ምስ ኣተወ፣ ኣብ ትሕቲ ገረብ ቅዳሰ ኣካየድና። እዚ ኸኣ እቲ ርህሩህ ኣምላኽ ብጽቡቕ መገዲ ክመርሓና ብምሕሳብን፣ ከምቲ ቅድስቲ ሄለና ንምርካብ መገዲ ዝኸፈተ፣ ንዓና እውን ካብቲ መውጽኢ ዝሰኣንናሉ ኣናጊፉ፣ ደሓን ዝኾነ መገዲ ምእንቲ ክኸፍተልና ክልምንዎ፣ ነቶም ፖርቱጋላውያን ኣሕዋትና ተላበናዮም። ድሕሪ ቅዳሰ ተደረርና እሞ፣ ማቴዎስ እቶም ግዙኣት ኣብ ሕቖኦም ተሰኪሞሞ፣ ናብቲ ካብቲ ዝነበርናዮ 7 ኪሎ ሜተርን ፈረቓን ኣቢላ ርሒቓ እትርከብ ንእስ ዝበለት ገዳም ክኸዱ ኣዘዘ። ዝጠቐስናዮ ገዳም እንዳ ቅዱስ ሚካኤል ክኸውን ከሎ፣ ዲሶ ተባሂሉ ድማ ይጽዋዕ። ኣባቕል ክኸዳሉ ዘይክእላ ቦታ ስለ ዝነበረ፣ ኣነን ጆኣም ምሁርን ጸሓፊ ኤምባሲ ዝነበረ፣ ብእግርና ኣቑሑና ተሰኪምና ክንጓዓዝ ተገደድና። ኣብኡ ከመይ ዝኣመሰለ ሃገር ከም ዝነበረ ንኽንርኢ እንተኽኢልና፣ ናብቲ ገዳም ክንከይድ ከም እንኽእልን ወይ ንድሕሪት ከም እንምለስ ምእንቲ ክንፈልጥ፣ መገድና ቀጸልና። ኣብዚ ፍረ መስቀል ካባና ተሰናበተ። ድሕሪ ብዙሕ ጉዕዞ ኣብቲ ገዳም እኳ እንተበጻሕና፣ ኣነን እቲ ጸሓፍን ብሰንኪ'ቲ ተደጋጋሚ እንወጾ ዝነበርና ዓቐብን ብርቱዕ ሃሩርን ክንመውት ደለና። ዕርፍ ኢልና ነቲ ገዳም ድሕሪ ምዕዛብ፣ ንዓና ዝኾኑ መሕደሪ ኣጋይሽን ኣቑሑና ኣራጊፍና እንጥቀመሎም ሰፈር ረኣና። ብድሕሪ'ዚ እቲ ጸሓፊ ናብቶም ብጾትና ምስ ተመልሰ፣ ኣነ በይነይ ጥራይ ኣብቲ ገዳም ተረፍኩ። ንጽባሒቱ፣ ማለት ኣብ መበል ራብዓይ መዓልቲ ናይ ወርሒ ግንቦት፣ እቶም ኣብ ትሕቲ ጎቦ ሓዲግናዮም ዝነበርና ብጾትና ዝተረፈ ኣቑሑ ነቶም ገላዩ ኣብ ሕቖኦም ኣሰኪሞም ናባና መጹ። በታ ምሸት እቲኣ ብጾትና ኣብቲ ዝደቀሱሉ ቦታ ከለዉ፣ ሰይጣን መስሓቲ ነገር ካብ ምእላም ዓዲ ስለ ዘይወዓለ፣ ኣብ መንጎ ብጾትና ባእሲ ክፈጥር ከኣለ። ስለቲ ኣፈ ንጉስ፣ ብስም ኣምላኽ ኮነ ንጉስ፣ ከምኡውን ስለ ድሕነትናን ክብረትናን ግቡኡ እናፈጸመ፣ ኣብ መንጎና ከተሓባብርዎ ዝደልዩ ከም ዝነበሩ ገለጸ እሞ፣ ኩላቶም ሴፋቶም መዘዙ። ኣምላኽ ይመስገን፣ በዚ ዝተላዕለ ሓደ እኳ ዝተጎድአ ኣይነበረን። ኩላትና ኣብቲ ውሽጢ ገዳም ከለና ከም ተዓረቑ ገበርክዎም። ኣስዒበ፣ ንሱ ሓለቓና ከሎ ብስነ ስርዓት ስለ ዘይተዛረብዎ ጌጋ ከም ዝፈጸሙ፣ ከምኡውን ስለቲ ርህሩህ ኣምላኽናን ንጉስናን ዝኾነ ይኹን ነገር ብዘይ ጥንቃቐ ክንገብር ከም ዘይግብኣና ገለጽኩሎም። ኣብ ገዳም ቅዱስ ሚካኤል መዕረፊ ኣጋይሽ ዝኾኑ ገዛውቲ ኣዳለዉልና። ዘገርም ግን፣ ከምቲ ማቴዎስ ዝነገረና፣ ካብኡ ድሕሪ ሸውዓተ ወይ ሸሞንተ መዓልታት ክንነቅል ነይሩና። በቲ ግዜ እቲ ማቴዎስ ናብ ቤተ መንግስቲ መጺኡ፣ ቀሺ ዮሃንስን ቅድስቲ ኤለናን ከምኡውን ንፓትርያርክ ጸባኦት ብዛዕባ ደሃይና ክሳዕ 40 መዓልቲ ዝሓልፍ ክሰምዑ ከም ዘይክእሉ ዝገልጽ መልእኽቲ ከም ዝሰደደ፣ ብዛዕባ እዚ ከይፈለጥና እውን ጉዕዞና ክንቅጽል ዘይንኽእለሉ ምኽንያትን ገለ ጽዕነት ኣባቕል ከም ዝሰደደልናን ነገረና። ገና ዘረባኡ ከይወደአ ኣስዒቡ፣ ንሰለስተ ወርሓት ዝቕጽል ከም ድላይና ከዛውረና ዘይክእል ክራማት ይኣቱ ስለ ዝነበረ፣ ዘድልዩ ስንቅታት ገዚእና ከነሰናዱ ከም ዝግብኣና ገለጸልና። እቶም ሓደ ሓደ ነገራት ክህቡና ዝደለዩ ቀሺ፣ ካብ ቤተ መንግስቲ ክሳዕ ዝምለሱ ክንጽበዮም እውን ነገረና። እዚኦም ከምቲ ዝጽውዕዎም ቀሺ ኣይኮኑን። ኣባ ዝብል ናይ መዓርግ ስም ዝተዋህቦም ናይቲ ደብሪ ፍሉይ ኣመሓዳሪ እዮም ዝነበሩ። ክራማት ኣትዩ እቶም ኣመሓዳሪ ኣብ ዝመጽሉ ግዜ ኣብቲ ገዳም ዝርከቡ ፈለስቲ ምስ ማቴዎስ ስምምዕ ገበሩ። ኣይተጋገዩን። ምኽንያቱ ካብ ፍርቂ ሰነ ጀሚሩ ክሳዕ ፍርቂ መስከረም ክረምቲ ስለ ዝኾነ፣ ኩሉ ሰብ ከም ድላዩ ካብ ሓደ ቦታ ናብ ሓደ ቦታ ክዛወር ኣይክእልን እዩ። እቶም ቀሺ ተባሂሎም ዝጽውዑ ዝነበሩ ድማ ኣጋ ዝመጹሉ ሰዓት ኣኽቢሮም ከይደንጎዩ ደበኽ በሉ። ኣብቲ ገዳም ድሕሪ ምእታውና፣ ዳርጋ ኩሎም ፖርቱጋላውያን ብጾትናን ምሳና ዝነበሩ ገላዩን ተጸለኦም። ሓደ እኳ ዘይሓመመ ኣይነበረን። ብፍላይ ገሊኣቶም ብሰንኪ ውጽኣትን ደም ምፍሳስን ዳርጋ ሞይቶም ነበሩ። ካባና ንመጀመርያ ግዜ ዝሓመመ ኣቶ ጃኣም ክኸውን ከሎ፣ ዘድሊ ፈውሲ እውን ክንረኽበሉ ኣይከኣልናን። ውጽኣትን ስምብራትን እኳ እንተነበሮ፣ ፍቓድ ኣምላኽ ኮይኑ ግን ካብ ሕማሙ ተገላገለ። ብድሕሪ እዚ እውን ንኹላቶም ብርቱዕ ሕማም ክወርዶም ከሎ፣ ኣፈ ንጉስ ማቴዎስ ከይተረፈ ኣጸቢቑ ተጸልኦ እሞ፣ ብዙሕ ናይ ሕክምና ረድኤት ተገብረሉ። ንሱ ደሓን ዝነበረ ስለ ዝመሰሎ፣ እናተሓጎሰን ፈገግ እናበለን ናብ ሓንቲ ቁሸት ምስ ከደ፣ ድሕሪ ክልተ መዓልታት ንኣቶ ጆኣም እንደገና ከም ዝሓመመ ብምንጋር ናብኡ ክመጽእ ጸውዖ። ኮይኑ ግን ነቶም ኣብኡ ሓሚሞም ዝነበሩ ሰባት ገዲፍዎም ክኸይድ ከሎ፣ ንሕና ማለተይ ኣነን ኣፈ ንጉስ ዶን ረዲርጎን ድሕሪኡ ቁሩብ ጸኒሕና ከድና እሞ ኣብኡ ብሕማም ኣዝዩ እናተሳቐየ ረኸብናዮ። ብድሕሪ እዚ ዶን ረዲርጎ ናብቲ ዝመጻእናሉ ክምለስ ከሎ፣ ኣነ ድማ ምስኡ ንሰለስተ መዓልታት ብምጽናሕ እናኣዘዝኩ ኣቕረብክዎ። ንሳልስቱ ማለት ጉንበት 23 1520 ድማ ብሞት ተፈልየ። እቶም ኣባ ፍራንቸስኮ ካንዛልቨስ ብቋንቋ ፖርቱግዘኛ፣ እቶም ፈላሲ ኸኣ ብቋንቋ ሓበሻ ስርዓት ንስሓ ፈጸሙሉ። ምስ ዓረፈ፣ ኣፈ ንጉስ ጆርገ ናይ ኣብረው ጆኣም ምሁርን ጸሓፍን ካልኦት ብዙሓት ኣብ ደብረ ቢዘን ዝቕመጡ ፈለስትን ናብኡ መጹ። ብዓቢ ክብሪ ሓመድ ኣዳም ክነልብሶ ናብቲ ዝጠቐስናዮ ገዳም ምስ ወሰድናዮ፣ ንሕናን እቶም ፈለስትን በብወገንና ባህልና ብዘፍቅደልና መሰረት ስርዓት ቀብሪ ፈጸምናሉ። እቲ ዘገርም ግን፣ ማቴዎስ ዝሞተላ እዋን ንምሸቱ፣ ንዶን ሮድሪጎ ዘገልግሎ ዝነበረ ፔረራ ዝበሃል ብሞት ተፈልየ። ስርዓተ ቀብሪ ማቴዎስ ድሕሪ ምፍጻሙ፣ እቲ ኣፈ ንጉስ ዶን ሮድሪጎ ጆርገ ናይ ኣብረውን ከምኡ እውን ገሊኦም ፈለስቲ ደብረ ቢዘን ናብቲ ዝዓረፈሉን ኣቑሑ ኣቐሚጥሉ ዝነበረን ቁሸት ከዱ። ብዛዕባ ዝተረፈ ኣቑሑቱ ናብ ሓላዊኡ ማለት ፍራንቸስኮ ማቴዎስ ዝበሃል ቀደም ናይ ሙራውያን ግዙእ ከሎ እቲ ንጉስ ፖርቱጋል ሓራ ኣውጺኡ ንማቴዎስ ከገልግሎ ዝመደቦ ቅድሚ ምስዳዱ ጸብጻብ ምግባር ኣድለየ። ፍራንቸስኮ ግን ብዛዕባ ኣቑሑ ክጸባጸብ ኣይደለየን። በቲ ሓደ ወገን ከኣ እቶም ፈለስቲ ብወገኖም ክማቐልዎ ብተስፋ ይጽበዩ ነበሩ። ነዚ ዝረኣየ ዶን ረዲርጎ ኣብኡ ንሓድሕዶም ብዛዕባ ድልየቶም ክዘራረቡ ከለዉ ስቕ ኢሉ ሓዲግዎም ከደ። ብድሕሪ እዚ እውን ፍራንቸስኮን እቶም ኣቕሽሽትን ንኹሉ ኣቑሑ ናብቲ ገዳም ደብረ ቢዘን ኣግዓዝዎ። ቁሩብ ጸኒሖም ከኣ ከም ለበዋ ማቴዎስ ንንግስቲ ኤለና ምእንቲ ክወሃብ ናብ ቤተ መንግስቲ ቀሺ ዮሃንስ ሰደድዎ። ምዕራፍ 10። ዶን ረዲርጎ ንመገሻ ዝኾኑ ኣቑሑ ወይ መሳርያታት ስደደልና ዝብል መልእኽቲ ከብጽሕ ንባሕሪ ነጋሲ ከም ዝተላእከ ይገልጽ። ካብ ዝወረደና መዓት ከይተገላገልና፣ ንሓደ ወርሒ ዝኸውን እኳ እንተተጸበና፣ ገና እውን ዝኾነ መልሲ ክንረክብ ብዘይምኽኣልና ንገብሮ ጠፍኣና። ማቴዎስ ብሞት ስለ ዝተፈለየና፣ ከምኡ እውን ኣብቲ ዝነበርናዮ ብኽፉእ ከይንጠፍእ ስለ ዝሰጋእና፣ ንባሕሪ ነጋሲ ክንምለስ ከለና፣ ንእግረ መገድና ክጠቕሙና ዝኽእሉ መሳርያታት ምእንቲ ክሰደልና መልእኽቲ ክንልእከሉ ወሰንና። እቶም ፈለስቲ ብዛዕባ እዚ ምስ ሰምዑ ኣዝዮም ኣስቆርቆሩ እሞ፣ ንዶን ረዲርጎ ባሕሪ ነጋሲ ድሕሪ 10 መዓልታት ናብቲ ገዳም ምምጽኡ ስለ ዘይተርፎ፣ መልእኽቲ ከይሰድድ ገደድዎ። ምናልባት ከይመጸ እንተተረፈ እውን፣ ዘድልዮ ነገራት ባዕላቶም ከም ዝህብዎ ነገርዎ። እንተኾነ፣ ዋላ እኳ ከምዚ ኢሎም እንተ ኣፍለጥዎ፣ እዞም ሰባት ልቦም ዘይርከብ ብምዃኑ፣ ነቲ ኣፈ ንጉስ ክኣምንዎ ኣይከኣሉን። የግዳስ፣ ብዝነገሮም መሰረት ቃል ኣትዩሎም ስለ ዝነበረ፣ ን10 መዓልታት ክንጸንሕ ፍቓደኛታት ምዃንና ክነእምን፣ ንኹላትና ብስም ጐይታና የሱስ ክርስቶስ ኣብ ዝተቐረበ መስቀል ኣምሓሉና። ብወገኖም ዝተመባጽዑልና ነገራት ኣብ ግብሪ ከም ዘውዕልዎ ቃል ኣተውልና። በዝን በትን ኢልና ተስፋ ምእንቲ ከይንቖርጽ ወይ ከኣ ብኽልቲኡ ወገን ቅሳነት እንተ ዘይረኸብና፣ ዶን ሮድሪጎ ንጆኣም ጎንዛልቨስ ኣስተርጓሚን ተቖጻጻሪን ዝነበረ፣ ከምኡውን ንኣማኑኤል ናይ ማርስን ንኻልኦት ክልተ ፖርቱጋላውያን ናብ ባሕሪ ነጋሲ ክኸዱ፣ ብዛዕባ እቲ ቃል ኣትዩ ብምምሓል ንመገሻና ዝኾኑ ሓደ ሓደ መሳርሒ ነገራት፣ ብፍላይ ዋና ኣዛዚ ናይ ንጉስ ፖርቱጋል፣ ነቶም ከበርክቶም ዝግብኦ ከዘኻኽርዎ መደቦም። እቲ ተቖጻጻሪ ንሓደ ካብቶም ፖርቱጋላውያን ምስ ለኣኾ፣ ድሕሪ 10 መዓልታት ንጽዕነት ዝኾኑና ኣብዑርን እንውጥሐን ኣባቕልን ከም ዝህበና ዘበስር መልእኽቲ ምስ ልኡኽ ባሕሪ ነጋሲ ሒዙልና መጸ። እቶም ፈለስቲ ግን ነቲ ዝኣተውልና መብጽዓ ከተግብሩ ኣይከኣሉን።